ሰላም ጻንሐ በላይ 16 ኾይኑሎ ዘይና ነው። መበል 1442 ክልተን ግዜ ኣብ ኣዲስ ኣበባ ዝተኸበረ በዓል ዒድ ኣልፈጥር ፕሬዚዳንት ሓፈሻዊ ቤት ምክሪ ጉዳይ እስልምና ተቐዳሚ ምፍቲ ሓጂ ዑመር ኢድሪስ ናይ እንኳዕ ኣብፅሐኩም መልእኽቲ ኣመሓላሊፎም። ወሰላቱ ወሰላሙ ዓላ ነቢይና ወሓቢብና ሰይዲ ወለዲ ኣድናን እንኳን ለዛሬ ለተከበረው ዒድ ኣልፊጥር ያደረሳችሁ እንኳዕ ንሎሚ ዒድ አልፊጥር ኣብፅሐኩም ኣብፅሐና። ኣብ ኢትዮጵያን ወፃእን እትርከቡ ተኸተልቲ እምነት እስልምና ከምኡ ድማ ኣብ መላእ ዓለም እትርከቡ ተኸተልቲ እምነት እስልምና እንኳዕ ንበዓል ዒድ አልፊጥር ኣብፅሐኩም። አልሓምዱልላሂ። ንቅድሚት ንከሰጋግረና ድማ ንኣላህ ንለምኖ እንኳዕ ደስ በለና ደስ በለኩም ንምባል ፈቱ። ሃይማኖታዊ ትሕዝቶ ዘለዎም 13 ተግባራት ኣብ መዓልቲ ዒድ አልፈጥር ክፍፀሙ ከም ዝግባእ ተቐዳሚ ሙፍቲ ሓጂ ዑመር ኢድሪስ ገሊፆም። በዛሬ ቀን ማንኛውም ሰው ደስታ ሊገልጽ፣ ቤተሰቡ ሊያስደስት፣ ጎረቤቱ ሊያስደስት ተገቢ ነው። ሌላው ከስረቱ ሶደቃ፣ በዛሬ ቀን ሶደቃ ማበርከት አስፈላጊ ነው። ኣብሎ ምዕለት ዝኾነ ሰብ ሓጎስ ክገልጽ ኣሎ። ስድራ ቤቱ ጎረቤቱን ክሐጉስ ይግባእ። እቲ ኻልእ ኣብሎ ምዕለት ሰደቓ ክህብ ይግባእ። ንጎረባብትና፣ ንጽጉማት መሓዙትና፣ ንዓቕመ ድኹማት፣ ንሕሙማት ሎሚ ክነካፍሎምን ክንሐጉሶምን ይግባእ። እዚ ሃይማኖታዊ ግቡእ እዩ። ጾመ ረመዳን 30 መዓልትታት ብምውፃም 6 መዓልትታት ዝወሰኸ ዓመት ሙሉእ ከም ዝጾመ እዩ ዝቝጸረሉ ኢሎም እዮም ነቢዩና ዓለይቱ ሰላት ወሰላም። መፍትሒ ጾም ሰደቓ እንተ ዘየዋጺእና እቲ ጾም ኣብ ሰማይ እዩ ዝንጥልጠል ተባሂሉ እዩ። ናብ ኣላህ ዘቕርብ ሰደቓ ልፊጥር እዩ። 6 መዓልቲ እንተተወሲኽዎ ዓመት ሙሉእ ከምዚ ጾምና እዩ ዝሕሰብ። ስለዚ እዚ ኩሉ ክገብሩ ይግባእ። ኢትዮጵያን ሓድነቶምን ሰላሞምን ብምሕላው ልምዓት ከረጋግፁ ከም ዝግባእውን ፕሬዚዳንት ሓፈሻዊ ቤት ምክሪ ጉዳይ እስልምና ተቐዳሚ ሙፍቲ ሓጂ ዑመር ኢድሪስ ገሊፆም እዮም። አንድነት አስፈላጊ ነው። ሰላም አስፈላጊ ነው። ሰላማችንን አንድነታችንን አጠንክረን ሰላማችንን ጠብቀን ወደ ልማታችን ልንጓዝ ይገባል። ሓድነትን ሰላምን ኣድለይቲ እዮም። ሰላምናን ሓድነትናን ብምጥንኻር ናብ ልምዓት ክንጓዓዝ ይግባእ። ሓደ እንተኮይንና ዘሸንፈና ይህሉን። ኣብ ኢትዮጵያ ውሽጢ ዘለና ኣሕዋትን ኣሓትን ናብ ሓድነት ክንምለስ ይግባእ፣ ናብ ሰላም ክንምለስ ይግባእ፣ ናብ ልምዓት ክንምለስ ኣለና። እዚ ብተግባር ክግለጽ ኣለዎ። ኣብ ግድብ ህዳሴ ኢትዮጵያ ዝመጽእ ጸላኢ ምንም ዝብግረና የለን። እቲ ግድብ ክንግድቦ ኢና፣ ጸላኢና ድማ ክነንበርኩ ኮይና። እዚ ንምግባር ድማ ሓድነትና ክንሕሉ ይግባእ። ክንፋቶን ክንቀራረብን ክንመኻኸርን እንተኽኢልና እዩ። ነዚ ድማ ክንጭነቐሉ ይግባእ። ግብፂ ኣብ ግድብ ህዳሰ ዝሓዘቶ መርገፂ ካብ ትምህርቲ እስልምና ወፃ ምዃኑ ኣብ መበል 1442 ዒድ አልፈጥር በዓል ዝተረኸቡ ሰዓብቲ እቲ እምነት ገሊፆም። ምምላእ ማይ ግድብ ህዳሰ ንክዕወት ሰዓብቲ እቲ እምነት ብሓባር ጠጠው ክብል ከም ዝግባእ ድማ ተሓቢሩሎ። ሰናይት ንጉሴ ዋዲዳቶሎ ኣባ ደመቀ። አላሁ አክበር አላሁ አክበር። መበል 1442 በዓል ኢድ አልፊጥር ኣብ ኣዲስ ኣበባ ብድምቀት ተኸቢሩ። ሓቂቅ ማ ዘነና አላሁ አክበር አላሁ አክበር። ወብሽዑራኢ ሓቂቅ ማ ዘነና አላሁ አክበር አላሁ አክበር። ካብ ወጋዕታት ዕለት ጀሚሩ ተኸተልቲ እቲ እምነት ሃይማኖታውን ሃገራውን ሓድነት ዘጠናኽሩ መልእኽትታት ብምሓዝ ናብ ኣዲስ ኣበባ ስቴድየም ብምምራሕ ኣብዒሎም ወዮም። አላሁ አክበር አላሁ አክበር። ግድብን መጠቀም ፖለቲካ ጉዳይ አይደለም። መበል 1442 በዓል ዒድ አልፊጥር እንትኽበር ማሕበረሰብ እስልምና ምስ ካልኦት ሰዓብቲ እምነት ንሓድነት ሃገር ብሓባር ጠጠው ክብሉ ከም ዝግባእ ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ኣዲስ ኣበባ ሼክ ሱልጣን ኣማን ገሊፆም። ሃገርን መገንባትም ሆነ ማልማት የሚቻለው
አንድነት ሲኖር ነው ሀገር ምልማ ሆነ ምህናት ዝካል ሀድነትን ትልዩ ናይ ባለ ሀድነት ዘይሐለ ህዝቢ ምስካለውት ሀደ ከጎነ ይኽልን ሀገርና ኢትዮጵያ ናይ ሁሉ ማህበረሰብ እስልምና ሀድነት የለያዩ ስለዚህ ሆነ ድማ ማህበረሰብ እስልምና ነቅዘይብል ሀድነቱ ብምሕላው ንሀገር ሰላምን ዕቤትን ዓብይ ግደ ክትፃወት ይግባእ ኢትዮጵያ ካብ እትፍፅሞም ዓበይቲ ጉዳያት ምምላእ ማይ ካልኣይ ዙር ግድብ ህዳሰ ሓደ ምዃኑ ዝሓበሩ ሼክ ሱልጣን እዚ ንከይዕወት ንዝቃወሙ ኣካላት ማሕበረሰብ እስልምና ካብ ዝኾነ ዋንላዓሊ ንግድብ ህዳሰ ሓገዝ ከበርክት ከም ዝግባእ ገሊፆም ይህ ወሳኝ ፊታዊ ተጠቃሚነት መርህ መሰረት ያደረገ ማንንም እዚ ፍትሓዊ ተጠቃምነት መሰረት ዝገበረ ንማንም ዘይጎድእ ኸይዲ ምዕራፍ ንምትዕንቃፍ ብሓይልታት ወፃእ ዝግበሩ ሸርሕታት ህዝቢ እስልምና ምስ ህዝቢ ኢትዮጵያን መንግስትታትን ብሓባር ጠጠው ብምባል ከፍሽሎ ይግባእ እቲ ግድብ ሙሉእ ንሙሉእ ክሳብ ዘዛዘም ከም ቅድሚ ሕዚ ኣድላይ ሓገዝ ዘበለ ኩሉ ክንቕፅል ነተሓሳስብ እስልምና ንፍትሓውነት ጠጠው ዝበለ እምነት ምዃኑ ዝሓበሩ ተሳትፍቲ እቲ በዓል ግብፂ ኣብ ግድብ ህዳሰ ዝሓዘቶ መርገፂ ካብ ትምህርቲ እስልምና ወፃእ ብምዃኑ ኢትዮጵያውያን ብሓበር ጠጠው ክብሉ ከም ዝግባእ ኣመላኺቶም የአንድ ምግብ የአንድ ሰው ምግብ ለሁለት ይበቃል የሁለት ደግሞ ለሶስት ይበቃል ላሉ ነቢይ መሐመድ ናይ ሓደ ሰብ መጓሊ ንክልተ ናይ ክልተ ድማ ንሰለስተ ይኽእል ኢሎም እዮም ኣብ ቁርዓን እንተርኢና ድማ ፀገም እናሃለዎም ፀገሞም የቕረብ ምባል ዘለዎም ዘካፍሉ ሰባት ከም ዘለዎ ይሕብር እዩ ንሳቶም ፀገም ከም ዘይብሎም እናተፈልጠ ኣብ ኢትዮጵያ ፀገም መብራህቲ ከም ዘሎ እናፈለጡ ኣይኾንን ዝብል ሓሳብ ምምፅኦም ከም ሓደ ኣስላማይ ትኽክል ኣይኮነን ስለዝኾነ ኣባይ ኩሉ ኢትዮጵያዊ ብሓባር ጠጠው ምባል ዝተኸፈለ መስዋዕትነት ተኸፊሉ ተዛዚሙ ክርኢ ደሊየ ኢትዮጵያውያን ሓድነቶም ብምሕላው ክቕፅሉ ከም ዝግባእ ዘመላኽቱ መልእኽትታት ኣብቲ በዓል ዝተመሓላለፈሉ ምዃኑ ዝሓበሩ ተኸፈልቲ እቲ በዓል ኣብ ዝቕፅል ምምላእ ካልኣይ ዙር ማይ ግድብ ህዳሰ ዕውት ብምግባር ኢትዮጵያ ካብ ፀገም ክትናገፍ ምግባር እዩ እንትብሉ ድማ ሓቢሮም እዮም በተለይ ዓረብ ሃገሮች ኣካባቢ ላይ ያለው ውጣ ውረድ ከፍተኛ ነው ኣብ ሃገራት ዓረብ ከይድና ርኢና ኢና ዘለና ክብርን ሞገስን ከይድና ርኢና እዩ ኢና ሰብ ኣብ ሃገር እዩ ዝኽበር ኣብ ሃገርና ልምዓት ኣልሚዕና ንኸይንስደት እዚ ሓደ ውሕስና እዩ ነዚ ድማ ኩለና ሓድነትና ብምጥርኻን ነዚ ልምዓት ክንፍፅም ይግባእ ይሄ ግድብ እንግዲህ ያው ሁላችንም ተቻችለን በጋራ ሃገርና ኩለን መፋስቲ ሃገራት ብፍትሓውነት ክትቀማ ዘኽእል ስምምዕ ጋህዲ ንምግባር ፃዕረ ብምግባር እያ ትርከብ ኣብዚ ኸይዲ እቲ ህዝቢ ኣብ ጎኒ መንግስቲ ጠጠው ብምባል ሰላማዊ ርክብ ብምጥንኻር እቲ ግድብ ንኩሉ ብዝከኣል ምስራሕ እዩ ኣላሁ ኣክበር ሰዓብቲ ሃይማኖት እስልምና መበል 1442 በዓል ዒዳል ፈጥር ብዝተፈላለየ ስነ ስርዓታት ኣኽቢሮም ኣብዚ ኣብ ከተማ ኣዲስ ኣበባ እውን እቲ በዓል ብርከት ዝበሉ ሰዓብቲ እምነት ኣብ ዝተረኸብሉ ተኸቢሩ እዮም ኣብቲ ስነ ስርዓት ዝተረኸቡ ፕሬዚዳንት ላዕለዋይ ቤት ምክሪ ጉዳይ እስልምና ከተማ ኣዲስ ኣበባ ሼክ ሱልጣን ኣማን ኣብ ወርሒ ፆም ረመዳን ዝረኣዩ ሰናይ ተግባራት ዘላቅ ባህሊ ጌርካ ምስራፅን ምፍፃምን ይግባእ ብምባል ኣገንዚቦም በሂወታችን ውስጥ ረመዳን በመጣ ቁጡር እዝነት ከፍ ይላል ኣብ ህይወትና ረመዳን እንትበፅሕ ርህራሀ ይብርኽ ለገስቲ እውን ይነቓቕሑ ሰናይ ተግባር እውን ይብርክት ኣብዚ ዝተዛዘመ ወርሒ ዝነበረና ምልዕዓል ናይ ኩሉ ሻዕ ልማድና ክኸውን ይግባእ ኣብ እምነትና ልዑል ቦታ ዘለዎ በዓል ዒድ ኣልፈጥር ንኽነኽብር ከምዚ ብፍቕርን ብምትሕስሳብን ንሃገር እውን ዝተርፍ ሓድነት ፈጢርና እንትርአ ኣድላይነት ሓድነት ብተግባር ምምስካር እዩ ዜጋታት ሓንቲ ሃገር ዘለዉ ማሕበራዊ ሸቶ ክረጋገፅ ዝኽእል ሓድነቶም ተስጥሙ እዮም ዝበሉ ሸክ ስልጣን ኢትዮጵያን ቅድሚ ኩሉ ንሕብረትን ሓድነትን ልዑል ዋጋ ክህቡ ድማ ፀዊዖም ክቡራንና ክቡራት ሃገርን መገንባትም ሆነ ማልማት የሚቻለው አንድነት ሲኖር ነው ዝኸበርኩምን ዝኸበርክንን ሃገር ምህናፅ ኮነ ምልማዕ ዝከኣል ሓድነት እንትህሉ እዩ ናይ ባዕሉ ሓድነት ዘይረጋገፀ ህዝቢ ድማ ምስ ካልኦት ሓደ ክኸውን ኣይኽእልን ሃገርና ኢትዮጵያ ኩለ መዳያዊ ሓድነት ማሕበረሰብ እስልምና የድልያ ስለዚ ማሕበረሰብ እስልምና ዘይነቐነቕ ሓድነቱ ሓልዩ ንሰላምን ዕቤትን ሃገር ብቐዳምነት ልዑል ብፅሒቱ ኸበርክት ይግባእ መበል 1442 በዓል ዒዳ ልፈጥር ኣብ ከተማ ኣዲስ ኣበባ ብዝለዓለ ድምቀት ተኸቢሮም ኣብቲ ኣብ ስታድየም ዝተኸበረ በዓል ዒዳ ልፈጥር ዝተረኸባ ምክትል ከንቲባ ከተማ ኣዲስ ኣበባ ወይዘሮ ኣዳነች ኣቤ ቅዱስ ወርሒ ረመዳን ብፆም ብፀሎት ብምትሕጋዝን ብሓደነትን ከምኡውን ማሕበረሰብ ሙስሊም ኢትዮጵያ ዘላቶ ወድዓዊ ኩነታት ኣብ ግምት ብምእታው ካብ ዘላቶ ፀገም ንክትወፅእ ፆምን ፀሎትን ብምግባር ንካልኦት መርኣያ ዝኾነ ተግባር ዝፍፅሙሉ ወርሒ ምዃኑ ተዛሪበን በጾም በጸሎት በይቅርታ በአብሮነት በመረዳዳትና በመደጋገፍ
ማህበረሰብ ሙስሊም ወርሒ ጾም ረመዳን ብጾም ብጸሎት ብምድግጋፍን ብሓድነትን ዘሕልፍሉ ከምኡ እውን ሃገርና ዘላትሉ ኩነታት ብምግንዛብ ካብ ዘላቶ ጸገም ንክትወፅእ ጾምን ጸሎትን ብምግባር ንኻልኦት መርኣያ ዝኾነ ተግባር ፈጺሞም እዮም። ብምዃኑ እዚ ተግባር ኣብ ጾም ረመዳን ጥራይ እንተይኮነስ ኣብ ዕለታዊ ተግባራትና ክንኽተሎ ዝግብአና ሰናይ ተግባር እዩ። ኣብ ከተማ ኣዲስ ኣበባ ምስ ካልኦት ኣመንቲ ሃይማኖት ብምዃን በዓል ፈጢር ብምኽባር ፍልልያት ሃይማኖት ንዝብህጎ ኣካላት ብምኽሻፍ ልዑል ኣበርክቶ እውን ፈጺሞም እዮም። ኣብ ስታድየም ኣዲስ ኣበባ ብርክት ዝበሉ ሰዓብትት እምነ ዝተረኸቡ እንትኸውን ኢትዮጵያውያን ብሓበራ ብሃንቀውታ ንፅበዮም ምዝዛም ህንፀት ግድብ ዓብዪ ግድብ ህዳሰ ኣብ ጫፍ ንኽምብፃሕን መሰልና ንምጥቃምን ንድሕሪት ኣይንብልን ክብላ ገሊፀን። እኛ ኢትዮጵያውያን ማንንም ለመጉዳትና ለመበደል እንደማንሻው ሁሉ ማንንም እንዲጎዳንና እንዲበደል ንሕና ኢትዮጵያውያን ንኻልኦት ክንጎዳይ እንደልን ካልኦት ክጎድና እውን ፈጺምና ይንፈቅድን። ዓብዪ ግድብ ህዳሰ ኢትዮጵያ ኣብ ውሽጥን ወፃእን ዘለዉ ኢትዮጵያውያንን ትውልደ ኢትዮጵያውያንን እቲ ግድብ ናተእዩ ብምባል ግድኦም ዘበርክትሉን ህንፀቱ ተዛዚሙ ንምርኣይ ብሃንቀውታ ዝፅበይሉን ዓብዪ ፕሮጀክት እዩ። ስለዝኾነ ንሕና ኢትዮጵያውያን ህንፀት እቲ ግድብ ተዛዚሙ ንምርኣይ ከም ንደሊ ዓለም ክፈልጠና ንደሊ ኢና። ብወገን ህዳሰ ግድብ ካብ ዝኾነ ይኹን ንዝመፅእ ፅልዋ ኣይንቕበልን። ፈጣሪ ዝሃበና ተፈጥሮዊ ሃፍቲ ምጥቃም መሰልና ጥራይ እንተይኮነስ ግዴታና እውን እዩ። ዘረግቲ ሰላም ከተማ ኣዲስ ኣበባ ናይ ህውከትን ዕግርግርን ማእኸል ንምግባር ንዝሃቀኑ ኣካላት ነበራይ ክከታተል ከም ዝግባእ ዘተሓሳሰባ ወይዘሮ ኣዳነች ኣበቤ መጻኢ ብሄራዊ መረፃ ፍትሓውን ተኣማንን ኮይኑ ንክዛዘም ኩሉ ግድኡ ንኸበርክት እውን ጸዊዐን። ሃገራችን ወደ ኣዲስ ምዕራፍ የሚያሸጋግራትን ብሄራዊ ሃገራዊ ምርጫ ሰላማዊ ሃገርና ናብ ሓድሽ ምዕራፍ እትሰጋገረሉ ሃገራዊ መረፃ ዕውት ፍትሓውን ተኣማንን ኮይኑ ንክዛዘም ዘይትካእ ግደኹም ከም ተበርክቱ ዘለኒ እምነት ዝለዓለ እዩ። ደጊመ እውን ንመበል 1442 በዓል ዒድ ኣልፈጥር እንኳዕ ብሰላም ኣብፅሐኩም ክብል ፈቱ ዓርስኹም ሓለዉ። ሰዓብቲ ሃይማኖት እስልምና ኣብ ፆመ ረመዳን እናርኣይዎ ዝመፁ ምትሕጋዝ ሕዚ እውን ኣብ በዓል ዒድ ኣልፈጥር ንደለይቲ ሓገዝ ብምንዳይ ከደግምዎ ይግባእ ኢሎም ተሳተፍቲ ፅምብል መበል 1442 በዓል ዒድ ኣልፈጥር ካልኣይ ዙርያ ምልኣተ ማይ ግድብ ህዳሰ ንክካየድ ግቡና ክንፍፅም ኢና ብምባል እውን ተዛሪቦም ኣለው። መሳርሕትና በሪሁ ብርሃንን ተስፋይ ጫኒን ኣዘራሪቦም ኣለው። ለዓለም ሙስሊም ለኢትዮጵያ ሙስሊሞች ለአንድ ሺ አራት መቶ ንጻዕብተ ሃይማኖት እስልምና እንኳዕ ንመበል 1442 በዓል ዒድ አልፊጥር ብሰላም ኣብፅሐና። ረመዳን ንዘይብሉ ብዛዕባ ምሕጋዝ ተኸኢልካን ተኸባቢርካን እዩ ዘምህር። ረመዳን ማለት የሚባለው ረመዳን ማለት ትምህርቲ ቤት ነው። ትምህርቲ ቤቱ ምንድን ነው? ረመዳን ማለት ቤት ትምህርቲ እዩ። ሓደ በዓል ጸጋ ንዝጸምኡን ንዘይብሎምን ንዝጸምሁን ብኸመይ ክሕግዝ ዝብል ትምህርቲ ዝረኽበሉ እዩ። 30 መዓልቲ ካብ ንጉሆ ጀሚሩ ክሳብ ምሸት ከይበልዐ ኸሰተ የውዒሉ ምሸት እዩ ዝበልዕ። ብድሕሪኡ ዝሓሸ መነባብሮ ዘለዎም ሰባት ንዝጠመዩን ዝጸምኡን ብምዝካር ምትሕብባርን ምክኣልን ምትሕግጋዝን ዝቐስምሉ እዩ ረመዳን። 30 መዓልቲ ምስ ወድኡ ኣብ ዒድ ድማ ኣላህ ንምምስጋን ይበቕዑ። ረመዳን አልሐምዱሊላህ በጣም ጥሩ ነበረ። ሸሪዓችን ሚያዘን ረመዳን አልሐምዱሊላህ ጽቡቕ ነይሩ። ሸሪዓና ኣብ ረመዳን ብፍላይ ሰብ ዘለዎ ንዋይ ኣብ ሰለስተ መቂሉ ሓደ ኢድ ንረመዳን ከውዕሎ እዩ ዝዝዘና። ንባዕሉ ጥራሕ እንተይኮነስ ንዝተጎዱ ወገናትን ዓቕሚ ንዘይብሎምን ክረዲ እዩ ትፅቢት ዝግበር። እዚ ድማ ብሂወት ክሳብ ዘለኻ ኩሉ ግዜ ዝፍፀም እዩ፣ ዝቋረፅ ኣይኮነን። ይህ ረመዳን ውስጥ ስናደርግ የነበሮ መልካም ስራዎች በሙሉ ከረመዳን በኋላ ደሞ ኣብ ረመዳን እናፈፀምናዮ ዝነበርና ሰናይ ተግባር በሙሉኡ ድሕሪ ረመዳን እውን ኣብተን 11 ኣዋርሕ ክንቅፅለሉ ይግባእ ማለት እዩ። ብፍላይ ንጽጉማትን ንኣረጋውያንን ምሕጋዝ፣ ወለዶም ዝሰኣኑ ህፃናትን፣ ብዝተፈላለየ መንገዲ ንሓደጋ ዝተቓልዑ ወገናትናን ኣብ ጎኖም ክንከውን እዩ ዘለና። ኣምና ያ ሁላችን እንደምናቀው በየቤታችን ነው የሰገድነው። ዘንድሮ ደሞ አልሐምዱሊላህ አሁን ሰው ዓሚ ኩልና ኣብ ገዛና ኢና ሓሊፍና እዩ። ሎሚ ዘበን ድማ ጥንቃቐ ብምግባር ርሕቀት ብምሕላው መዐመሚ ኣፍን ኣፍንጫን ብምጥቃም በቢ መስጊዱ 30 መዓልቲ ሓሊፍናዮ ኢና። ሕዚ ብዘሎ ኩነታት ብዛዕባ ኮቪድ ጭቡጥ ነገር ስለዘየለ እቲ ጥንቃቐ ንድሕሪ ሕዚ እውን ክንትግብሮ እዩ ዝግባእ። ዒድ ማለት ንባዕልካ ጥራሕ ተጠቃሚ ምዃን ኣይኮነን፣ ካብ ጎረቤት ጀሚርካ ምትሕጋዝ የድሊ።
ክርስቲያን ኮነ ሙስሊም ማለት ነው። ህዳሴ ግድብ የኔ ነው ያንተም ያንቺም የሁላችንም ነው። ግድብ ህዳሴ ናትሰይ ናትካን ናይ ኩልና ነው። ኢትዮጵያ ቁጠባዊ ዕብየት ኣብ ምርግጋጽ ብዙሕ ጉዕዞ እዩ ዝተርፋ። ካልኦት ሃገራት ዝማዕበላኩ ዘለዎን ጸጋ ስለ ዝተጠቐማ እየን። ሓንቲ ሃገር ዕቑር ሃፍቲ ስለ ዘለዋ ሃፍታም ኣይትበሃልን። ዘለዋ ዕቑር ጸጋ ክትጥቀም ከላ እያ ምዕብልቲ ትበሃል። ማይ ረቦ ኣባይ ኣላህ ዝሃበና ሃፍቲ ተፈጥሮና እዩ። ኢትዮጵያውያን ሰዓብቲ እስልምና ሃገርና ኢትዮጵያ እያ፣ ካልእ ሃገር የብልናን። ኣብ ጉዳይ ዓብዪ ግድብ ህዳሴ ኢትዮጵያ ንድሕሪት ንብለሉ ጉዳይ የለን። ቀዳማይ ሚኒስትር ኣብዪ ኣሕመድ ኣብ ኣዲስ ኣበባ ጥንታዊ ሓድግታት ዝርከብሉ ሙዚየም ማሕበረሰብ ቢላሉ ልሓበሺ ተዓዚቦም ስማማኣየኑ ዘወደዱ ጸብጻብ ቢሮ ኣባዲ ኸርቦ እዩ። ካብ እዚ ምስረት ዝተወሰኑ ዓመታት ዘቑፀረ እዚ ሙዚየም ኣብ ውሽጡ ጥንታዊ ሓድግታት እስላም ዝሓዘ እዩ። ስያመ እዚ ሙዚየም ኢትዮጵያዊ ቢላል ገይሩ ዝተጣየሸ እዚ ሙዚየም ብቀዳማይ ሚኒስትር ኣብዪ ኣሕመድ ተሃዊፁ። ካብ ነጋሽ ጀሚሩ ክሳብ ሎሚ ዘለዉ ታሪክ እስላም ኢትዮጵያ ዝሓዘ እዚ ሙዚየም ካብ ዝተፈላለዩ ከባብታት ብውህብቶ ዝተረኸቡ ሓድግታት ዝሓቆፈ እዩ። በዚህ ሙዚየም ውስጥ እንግዲህ በተቻለ መጠን እዚ ሙዚየም ኣብ ውሽጡ ብዝተኸኣለ መጠን እስላማዊ ዝኾኑ ኢትዮጵያዊ ሓድግታት ሒዙ እዩ። ሰባት ንኸጽንዑ ሃይማኖታዊ ዝኾኑ ነገራት እውን ኣብዚ ከም ዘለዉ ዝፍለጥ እዩ። ድሕሪ ሕዚ ንሕና ንሓስቦ ብፍላይ ታሪክን ሓድግን ዘጽንዕ ዓውደ ትምህርቲ ኣሎ። ኣብ ዩኒቨርሲቲ ኣዲስ ኣበባ ዝመሃሩ ተምሃሮ መጽናዕትን ትሰርሑ ኣብዚ ከም ዝረኽቡ መርኣያ ኣኪብና ኢና። ኣካብ ቦርድ ትካል ልምዓትን ሓገዝን ዝኾኑ ሙስጠፋ መሓመድ ምጥያሽ እዚ ሙዚየም ዑለማ ኢትዮጵያውያን ኣብ ታሪክ እስልምና ዓለም ዘለዎም ግደ ንምርኣይ ዓብዪ ኣበርክቶ ኣለዎ ይብሉ። አሁን ዛሬ እስልምናን ካውጪ ወደ መፈለግ ሎሚ እስልምና ካብ ደገ ናይ ምእላሽ ዘሎ መንገድታት እንትሕሰብ ወለዶ ነዚ ዝሰርሕዎ ስራሕ ካብ ዘይምፍላጥ ዝብገስ እዩ ኢልና ንሓስብ። ምክንያቱ ዓበይቲ ዑላማት ኢትዮጵያ ክሳብ ዓረብ ከይዶም ንዓበይቲ ዒማማት የምህሩ ምንባሮም ታሪክ የምህረን። ስለዚ ናብዚ ናብ መበቆል ተንምለስ ኢትዮጵያዊ ባህልና ሓሊና እስልምና ንቅድሚት ከምነሳግር ዘመልክት እዩ። ኣብዚ ሓለፈ ዓመት ብዙሓት ሚኒስትራት ከም ዝሃወፅዎ ዝገለፁ ሙስጠፋ መሓመድ ሕዚ ብቀዳማይ ሚኒስትር ምህዋፁ ዝበለፀ ይብሉ። ጎበኝቱ ለእኛ ትልቅ ሞራል ነው። እዚ ዑደት ንዓና ዓብዪ ሞራል እዩ። ምክንያቱ ቅድም ከም ዝበልኩ ብዙሓት ሰበስልጣን ሃዊፀምዎ እዮም። ቀዳማይ ሚኒስትር እዚ ሃገር ኣብዚ ብምርካቦም ዓብዪ ጉልበት ይበና፣ ዓብዪ ስንቂ ሞራል እውን ዝህብ እዩ። እቲ ትካል ካብ ዝሰርሖም ስራሕቲ ሓደ ኮይኑ ዝተጣየሸ ሙዚየም ቢላል ሓብሽ ኣብ 2010 ስራሕ ጀሚሩ። ኣብ ኣዲስ ኣበባ ዝተኻየደ መበል 1442 ስነ ስርዓት ሶላት ዒድ አልፈጥር ብሰላም ከም ዝተዛዘመ ኮሚሽን ፖሊስ ኣዲስ ኣበባ ኣፍሊጡ። እቲ ኮሚሽን ብዙሓት ተኸተልቲ እምነት እስልምና ኣብ ዝተረኸብሉ ስታድየም ኣዲስ ኣበባን ኣብ ዙርያ እቲ ስታድየም ዝርከቡ ጎደናታትን ከምኡ እውን ኣብ ዝተፈላለዩ ከባቢታት ዝተኻየደ ስነ ስርዓት ሶላት ረመዳን በዓል ዒድ አልፈጥር ብሰላም ከም ዝተዛዘመ ገሊፆም። እቲ በዓል ብሰላም ንክዛዘም ትልሚ ብምውፃእ በዚ ሓይሊ ሰባብ ምክልኻል ገበና ኣዋፊሩ ምዝምልከቶም ሓይልታት ፀጥታን ላዕለዋይ ቤት ምክሪ ጉዳያት እስልምና ኢትዮጵያን ኣዲስ ኣበባን ብምትሕብባር ከም ዝሰርሐ ኣፍሊጦም። ነባሪ ከተማ ኣዲስ ኣበባ ብፍላይ ድማ ማሕበረሰብ ሙስሊም ኣብ ጎን ኣካላት ፀጥታ ጠጠው ብምባል ግብኡ ምትሕባርን ጉዳይ ፀጥታ ይምልከተን እዩ ዝብል ኣመለካክታ ብመሓዝ ንዕውትነት ስራሕቲ ፀጥታ እቲ በዓል ብፅሒቱ እናተዋፀአ ከም ዝኾነ እውን እቲ ኮሚሽን ገሊፆም። እቲ ኮሚሽን ኣብ መልእኽቱ ነባሪ እናበርከቶን ዝርከብ ቅኑዕ ምትሕባር ከምኡ እውን ደኺሙ ንሰልችኒ እንተይበሉ ሓላፍነቶም ብግቡኡ ንዝተዋፅኡ ኩሎም ኣካላት ፀጥታ ምስጋና ኣቕሪቦም ሕብረተሰብ ፀጥታ እታ ከተማ ንምኽባር እናበርከቶ ዝርከብ ኣስተዋፅኦ ኣጠናኺሩ ንክቕፅል ፃውዒት ምቕራቡ ካብቲ ኮሚሽን ዝረኽብናዮ ሓበሬታ የረድእ። وعلى أصحاب سيدنا محمد وعلى أزواج سيدنا محمد وعلى أولاد سيدنا محمد وسلم تسليما كثيرا. الله أكبر الله أكبر الله أكبر لا إله إلا الله والله أكبر الله أكبر ولله الحمد. الله أكبر الله أكبر الله أكبر لا إله إلا الله والله أكبر الله أكبر ولله الحمد. الله أكبر الله أكبر
الله أكبر لا إله إلا الله والله أكبر الله أكبر ولله الحمد الله أكبر الله أكبر الله أكبر لا إله إلا الله والله أكبر الله أكبر ولله الحمد الله أكبر كبيرا والحمد لله كثيرا وسبحان الله بكرة وأصيلا لا إله إلا الله ولا نعبد إلا إياه ومخلصين له الدين ولو كره الكافرون الله أكبر توسلا ندعو الله المولى الله أكبر الله أكبر بأم الكتاب فاتحة الباب الله أكبر الله أكبر وبالذي في باء البسملة الله أكبر الله أكبر بسورة البقرة اقضي كل الوتر الله أكبر الله أكبر بسورة البقرة اقضي كل الوتر الله أكبر الله أكبر وبآل عمران الله لا الله أكبر أكبر الله أكبر بريزدانت سالورق زودي مسمر راح تزدفل عليها قرات تزاتين أبا بعلش مت بريزدانت يويري مشوفين استرخابا بريزدانت سالورق أبا قدات كلتي أور كباديبان مسمر راح تزدفل عليها قرات تزاتين مس بريزدانت أوغاندا يويري مشوفيني أبا زنبان تانيحيت كلتين ها قرات ديبلوماسي أور كبان أبا زيت أناخرالو قدام الكيتان تلازيبان مس بريزدانت كينيا أورو كينيا تابز قبرو تانيحتون أبا كلتي أور كبتان ها قرات أبا قدام مبراق أفريكان أديبان تزاتين بريزدانت سالورق زوري أبا قرب أوان بموت نستفلي بريزدانت تانزانيا بمتكا نابا مزنت مسزمت أبا بريزدانت سامي سلو الحسن أون تزاتينين أبا زيت أندما بزخوني خونا قد أمين سامي سلولو حاجز كمز قبرالن قال أتينا لن بفلاي بنيتورك دك أنستيو أفريكا بيلو بزحات حاجزات كمز رخبان نسانوون بزو حاجز كرخبا كمز خلان مقلاتن تحبيروم وانا فتا من سراح قيزيو من محدار كلل تقرأي دكتور أبراهام بلاي أباشو قودا زركا مقاتات متراكتر عودة تاكايدوم سراحتي حرشا كل اللي تقرأينا بالنبور نمملاس عبز قبر تعريب تكنولوجي تحقزة ما حرس نمكيار زي تحلل لزعرنا تقبرة كم زركبون تقليتهم دكتور أبراهام بلاي نزل مسلاة تحقزن نسرح تحرشا التاوت زوعلن فابريكا مقاطعة متراكتر عودة كيرما لهم بتوسخة مستفلة لمدارك تأكلات كم استمعيتو تحبير لهم دكتور أبراهام محدار تقرأي قدام نتيبو كاب السرحو مسرحتن قزي خوصد زي قبوان كل فتاو هزبنان دقافن كل احتان زدليو سراح حدا حرشا مخوانو أبريهم هاگراو بورد مرز ایتیوپیا کابته تکال وضع لاوز جبر و اضرت مزجبت تقبل نزیبلم کم زخون فلیت آم بزعب اضرت مزجبتی حبری تازم حلال فوکالات کابتو بورد رخو و اضرت راه کتک آمو کم زجبات حساسی بم عب استفلا لی آن است مزجب و سواد و دوستات متحابرتی کللات مرز آب متکام آن و اضرت مزجبتی نفلت کم زرکم مقلات او کابتو بورد ترخو حبری تام یه ملخت مفلفل حيل قدبة كزال العقن بمملوس وهلا لمايناي متنفاس سرح سلز سرح أب تحت واي تفاسس ترباز اللو هزبتات كي قدو أب كابت خبابي كلاكو تساوعيت كاريب اللو يبرها بادي أستاتس الاستميتن حمسان ميقاواتنا يمفلفل عقم زلوو قدب تكزا نيتيبيا أبزحل فعامتات أب كارب زعات زلعالة قلقالوت إنها بمزيو أربعة تربينات زحزاز قدب لومي كلتا ترباينات قلقالوت النهابة زركبان تخونا عبزح لفخرامات بزنبرا حيال كرب زناب اتقدب كمزملقة داريكتر تسقنان اوبريشنن اتقدب يوناس تسفاي قلتو ما
ማይ ሃይድሮሎጂ ብዙሕ ማይ ስለ ዝነበረ እቲ ማይ ክንጥቀመሉና ይኽኣልና ክንጥቀመሉ ዘይኽኣልና ኣሉ ክልተ ዋና ዋና ዝበሃላ ኩነታት ኣለዋ እቲ ናይ መጀመርያ ኣብ ፅገና ዝነበራ ማሽና ስለ ዝነበራና ንሳተን ፀጊና ናብ ስራሕ ስለ ዘይኣተና እዩ እዩ እቲ ካልኣይ ድማ ድሕሪ ጥቅምቲ ዘጋጠመ ኣብ ትግራይ ዝካየድ ዘሎ ኩናት ብኡ ተተሓሒዙ ሓይሊ ክነምርት ኣይከኣልና እቲ መስመር ተደጋጋሚ ተቋራሪፁ ስለ ዝነበረ እሱ ተፀጊኑ ናብ ስራሕ ንምእታዊ ነዊሕ ግዜ ስለ ዝወሰደ እቲ ማይ ንክጥቀመሉ ስለ ዘይከኣልና ሕዝለ መሊኡ እዩ ዘሎ እቲ ግድብ ከም ትርእይዎ ዘለኹም ብኡ ምክንያት እዩ እቲ ግድብ እስካብ ሕዚ ከምዚ ኩነታ መሊኡ ብዘሎ እዋናዊ ኩነታት ክትትል ከይተገበረሉ ብምፅንሑ ዝመልአ ግድብ ተከዘ ሕዚ ኣድላይ ዝበሃል ቴክኒካዊ ስራሕቲ ብምዛሙ ማይ ከም ዝልቀቅ ድማ ወሲኮም ይሕብሩ ብቴክኒክን ብኣስተዳድራዊ ዝኾነ ምድለዋት ገይርና ኣለና እቲ ዘሎ ማይ ብዙሕ ስለ ዝኾነ ነዊሕ ግዜ ወሲድና ኢና ዲስቻርጅ ንገብሮ እቲ ተወሲዱ ዘሎ ኣክሽን እንታይ እዩ ብናይ ፅገና ሰራሕተኛታት ዘን በርታት መስተንፈሲ በሪ ንብለን ራዲያል ጌትስ ኦፕሬት ናይ ምግባር ስራሕ ፈንክሽናል ድየን ኣይኮና እዩ ዝብል ነገር እሱ ኦፕሬት ናይ ምግባር ስራሕ ንሰርሕ ኣለና ካብኡ ድማ እኹል ቀረበ ኣለና ድዩ ናይ ዘይቲ ና ነዳዲ እሱታት ነማቻቸው ኣለና ዝቀረብ ማለት እዩ እቲ ሰብ ሙያ እውን ከምኡ ኣብ በሪ ከፊትካ ማይ ዲስቻርጅ ንምግባር ኣድላይ ዝኾነ ሰራሕተኛ ኣለና ዝብል ነገር ነዳልዋ ኣለና ካብኡ ብተወሳኺ ድማ ኮሚኒኬሽን ንገብር ኣለና ምስ ታሕቲ ዘሎ ሕብረተሰብ በዚ መሰረት ኣብ ታሕተዋይ ተፋሰስ እቲ ሩባ ዝርከቡ ማሕበረሰብ ጥንቃቐ ንክገብሩ ዘፀውዖ ሓላፊ ሄድ ኦፕሬሽን እቲ ግድብ ኢንጂነር ረዳኢ ገብረ እግዚኣብሄር እዚ ፃውዒት ህዝቢ ክፈልጥ ኣለዎ ኢሎም እዚ ብዚ ናይቲ ማይ ክረምናት ዝሓለፍ ሓጋይ ብፅቡቅ ስለለይ ስራሕቲ ጣብያና ማይ ካብ ዕቅን ዝዓቐ ድማ መሊኡና ኣሎ ካብ ዕቅን ዝዓቐ ዝሓዝናዮ ኣብ ግድብና ከዚ ኣብዚ ክልተ መዓልቲ እዚ ወይ ኣብዛ ንፅባሕ ህንለቀቕ ምዃንና ያው ብታሕቲ ዝርከቡ ማሕበረሰባትን ህዝብን ከባቢ ወረዳታትን ክፈልጡልና ኣለዎ ብልበለፀ በዚ ከባቢ ግነዩ ከባቢ ሕሞራ ማይ ፀብሪ ብምሉኦም ብታሕቲ ዝርከቡ ብዝውሕጅ ዝለሓልፈሎም ከባቢ ብፍላይ ክጥንቀቁ ኣለዎም ግድብ ተከዘ ኣብ ቀረብ ሓይሊ ፀዓት ኢትዮጵያ ዝለዓለ ግልጋሎት ካብ ዝህቡ ግድባት ግንባር ቀደም እዩ ኣብ ኢትዮጵያ ብ ውሽጢ 24 ሰዓታት ብዝተኻይደ ምርመራ ላቦራቶሪ 593 ሰባት ቫይረስ ኮሮና ተረኺብዎም ትማሊ ምርመራ ላቦራቶሪ ካብ ዝተገበረሎም 5621 ሰባት እቶም 593 ቫይረስ ኮሮና ዝተረኸቦም እንትኸውን 13 ሰባት ድማ ሂወቶም ከም ዝሓለፈ ሚኒስተር ጥዕና ብዘውፅኦ ዕለታዊ መረዳእታ ኣፍሊጡሎም ብተወሳኺ ድማ 653 ሰባት ኣብ ከቢድ ሕማም ከም ዝርከብ ዝተሓበረ እንትኸውን ኣብ ውሽጢ 24 ሰዓታት ድማ 926 ሰባት ካብቲ ሕማም ከም ዝድሓኑ ተመላኺቱሎም ክሳብ ሕዘብ ኢትዮጵያ ልዕሊ 2,640,000 ዜጋታት ምርመራ ላቦራቶሪ ዝተገበረሎም እንትኸውን ልዕሊ 264,000 ሰባት ቫይረስ ኮሮና ተረኺብዎም እዩ ካብዚኦም እቶም 215,000 ሰባት ካብቲ ሕማመ ክሳብ ሕዚ ከም ዝድሓኑ ዝተሓበረ እንትኸውን ልዕሊ 45,000 ዜጋታት ድማ ኣብዚ ሕዚ እዋን ቫይረስ ኮሮና ኣብ ደሞም ከም ዝርከብ ሚኒስተር ጥዕና ኣብ ዘውፅኦ ዕለታዊ መግለፂ ዝሓበረ እንትኸውን ልዕሊ 1,420,000 ዜጋታት ድማ ክሳብ ሕዚ ክታበት ከም ዝወሰዱ ሚኒስተር ጥዕና ኣፍሊጡሎም ጾመ ረመዳን ስዒቡ ዝኣቱ ዒዳል ፈጥር ኣብ ዓለም ዝርከቦ ማሕበረሰብ እስላም ብሰላም ስለ ዘብፅሖም ንፈጣሪኦም ዘመስግንሉ በዓል እዮም ብቁፀፅራ እስልምና ሂጅራ ኣብ መጀመርያ 10ይ ወርሒ ዝዝከር እቲ በዓል ኣብ ዝተፈላለየ ሃገራት ዓለም ዝርከቡ እስላም ኣብ ዝተፈላለየ ኩነታት ኮይኖም እናኽበሩ ይርከቡ 204,000,000 እስላም ዝርከቡሎ ህንዲ ብኮቪድ-19 ምክንያት ኣብ ሓያል ፅዕንቶ ካብ ዘለዋ ሃገራት ሓንቲ ብምዃና ነቲ በዓል ክተኽብር ዕድል ኣይረኸበትን ኣብ ቃዛ ዝርከቡ ፍሊስጠማውያን እውን እንትኾኑ ብምክንያት ኣብ መንጎ እስራኤልን ፍልስጤምን ዝተፈጠረ ጎንፂ ነቲ በዓል ተረጋጊኦም ከኽብሩ ይከኣሉ
أب هندي أبوش تخلت معلت تراح لعلشان منتش حسابات بمهنيات كوفيد 19 هو توم حليف اللهم أب زحلف أربعة تخطات التمعلت تدمال على أربعة حسابات بس فيروس موي توم يوم اتلا بدا أب قد أركب أبي تات تهجرنا هفا ممتوت أب صابات حبر لهم بت فيروس تقع حسابات حترات مرمرة سلازل لومبر قطرام كابزن لعلك خون كم زخلي وتجالي تزلم من استرت عنا تهجر كم زجلت أو أبوش إسران أربعة ساعات لعل سلستم إتن سوسان كل تمش حسابات بت فيروس تتعزو بحفشة لعل إسران سلستم بشعات مليون سبات بت فيروس تحزم اللوم أبتدت أبصاب إسران أربعة ساعات أربعة شحن حدا إتن إسران سبات هي وتم تحلف بحفشة بتهجر لعلى كل تميتن حامسان شومون تنشحن سلستميتن عسر شعات تنزيقاتات هيوتهم حليفهم سبمياتات عنا كم زبلوان تخوينو التغطري كابا حامو الشخص أو عسر تعطفي كزايد كم زخل الجزيرة أبسيبو اللوم أب يروساليم زكايد زلو غونسي حمشاي معلتي بزغطر اللوان إسرائيل أب غازات قبرو زلا متقعتت أناخيرات تغطل الله تباهيلوم منغست إسرائيل بأيير تحقزو غازة نمحقاز نمحاز كيناتي جمر يجمر مبرك سابحزي نغازة خقوداتر كمزي كالة قليت أم أب وشمت غازة زوطو زلو حبريتاتات كمزا ملاختوون أتخايدا بزركب كينات نفرتو غي هيلكوبتراتن دروناتن زعانا جلابون ناتساتا فاير كبام تسوني جمرة قوانت إكساب حزي أبزل أوان أبغازا لعلي حادم إتسابات هيوتهم انتحلف بوغن إسرائيل دما شوعة تسابات هيوتهم محلاف تحبيرهم إذا خمزيلون كلو أبغالة كتاماتات إسرائيل أبمونغو أهدوين أعراب إسرائيلوين ون نعبتات يلا على اللو تابهيلهم منيستر مكل خال إسرائيل بيني جينتز ناتي بأستات 400 تبغاسة هزبا ونعبي بأكالات تاكم زترقاق أغاليتهم قدام أي منيستر بيني من نتانياهو لما نقوله أب ذهب ومجلات إسرائيل أن تر حماس أب غزة تكيد ومتقعتي تات أنا خيرك قتل كم زغلت حساسي بام وهاب قال حماس بقدو أمن سرعة إسرائيل تبوت مرتي كان هبوينا مبالم بي بي سي تأبتي بام